ንልቦና። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና። ንሕጂ ፍሉይ ኣርእስቲ ኢና ቀሪብናልኩም። ዝኸበርኩም ሰማዕትና፣ ብደረጃ ዓለም ልዕሊ 900 ሚልዮን ዝግመት ህዝቢ ኣብ ከቢድ ጥሜት ወዲቑ ይርከብ። ኣብቶም ዝወሓዱ ብኣንጻሩ ሕማም ምኽሳዕ ከም ነጥቢ ብዝለዓለ ይዝረበሉ። ኣብ ዓለምና ብሰንኪ ቀረብ መነባብሮ ንምግላጹ ብዘጸግም ናብ ዝበረኸ ደረጃ ተጓዒዙ ኣሎ። ዓለምና ብኲናት ትሕመስ ኣላ። ብባህርያውን ሰብ ዝሰርሖን ሓደጋታት ትናወጽ ኣላ። ብፋሉላትን ሸፋቱ ባሕርን ካብን ናብን ተወስ ንምባል ኣብ ዘይከኣለሉ ደረጃ ተበጺሑ ኣሎ። ኣብ ክንዲ ስርናይ፣ ሩዝ፣ ዕፉን፣ መሸላን ካልእን፣ ሃገራት ምዕራብ ብድሮናት፣ ሚሳይላት፣ ከበድቲ ኣጽዋርን ጠያይትን ክዘርኡ ይውዕሉን ይሓድሩን ኣለዉ። ኲናት ዩክሬን ሩስያ፣ የመን፣ ሱዳን፣ ሶርያ፣ ሶማል፣ ኢትዮጵያን ካልእን ንቁጽሪ ተመዛበልቲ፣ ግዳያት ጥሜት ተራእዩ ብዘይፈልጥ መጠን ኣበሪኽዎ ይርከብ። እዚ ብሓደ ወገን ስግኣት ናይ ዓለም ኮይኑ፣ በቲ ካልእ ድማ ነቲ ኣጋጢሙ ዘሎ ጸገም ሕጽረት ቀረብ ምግቢ ንምቅላል ዝተፈላለየ ፍታሕ ኣብ ምንዳይ ዝተጸምዳ ሃገራት እውን ኣለዋ። ነዚ ኣብ ምዕዋት ከም ቀዳማይ ፍታሕ ኣብ ሕርሻዊ ንጥፈት ምትኳር ጥራይ ከም ዝኾነ ብዝለዓለ ተኣሚንሉስ ይስራሓሉ ድማ ኣሎ። ነዚ ንመበገሲ ካብ በልና፣ ናብቲ ንሎሚ ኣብ መደብ ንልቦና ንምቕራቡ ዝመረጽናዮ ኣርእስቲ ከነሰጋግረኩም። እወ፣ ናብ ተምርን ረብሓታቱን። ፍርያት ተኽሊ ተምሪ፣ ዋላ እኳ መበቀሉ ካብ ምድረ በዳታት ማእከላይ ምብራቕ እንተኾነ፣ ኣብ ትሕቲ ምቁጽጻር ዘመናዊ ምዕባለ ሕርሻ ምስ ኣተወ ድማ፣ ፍርያቱን እቶታውነቱን እናወሰኸ ይጓዓዝ ከም ዘሎ እዩ መዛግብቲ ስነ ጥንቲ ዝገልጹን ዝሕብሩን። ብምዃኑ ድማ፣ ነቲ ዝጸንሐ ያታዊ ኣገባብ ማሕረስ ናብ ዘመናዊ ንምልዋጡ ምቅይያራት ይግበር ኣሎ። ነዚ ዝጠቅም ሓሳባት ኣብ ምምንጫው ተመራመርቲ ሰብ ሞያ ሕርሻ ፍጹም ዕረፍቲ ይረኸቡን። ነዚ ክውን ንምግባሩ ኣብ ኣትክልትን ፍረታትን ኣሕምልትን ዝካየድ ዘሎ ምርምር ፍጹም ኣየቋረጹን። እዚ ኣቓልቦ ሓያሎ ወገናት ዝረኸበ እውን ኮይኑ ኣሎ። ተምሪ ዓለምና ብዝለዓለ ካብ እትግልገለሉን እትጥቀመሉን፣ ነዚ ብደረጃ ዓለምና ኣጋጢሙ ንዝርከብ ሕጽረት መግቢ ከም ተካኢ ፍርያት ንምግባሩ ኣብ ጻዕሪ ትርከብ። ግን ስለምንታይ? ቀዳማይ፣ ተምሪ መኣዛ ዘለዎ፣ ማራ ዘለዎ፣ ጣዕሚ ዝህብ፣ መኣዛዊ ማለት ማራዊ፣ ዴት ኒውትሪሽን ስለ ዝኾነ ተደላይነቱ ዓዚዙ። ተምሪ ሃብታም ትሕዝቶ ሓጺን፣ ፖታሽየም፣ ካልሽየም፣ ማግኔዝየም፣ ከምኡ እውን ምንጪ ናይ ጽሕጎ እዩ። ተምሪ ብትሕዝቶ ካሎሪ ሃብታም ስለ ዝኾነ ከም ምንጪ ሓይሊ ኮይኑ የገልግል። ተምሪ ምቁር መቐረት ስለ ዘለዎ ሰሓቢ፣ ተጠላቢ፣ ተፈታዊ ተኽሊ እዩ። ተምሪ ንሽኮር ተኪእዎ ይጓዓዝን የገልግልን። ተምሪ ከም ካልኦት ዓይነታት መግቢ ከይተመስርሐ ናብ ተጠቀምቱ ክበጽሕ ስለ ዝኽእል፣ ካብቶም ኣብ ምኽሳዕ ዝጽብጸቡ ዓይነት መግብታት ኣይምደብን ኣይስራዕን። ብሰንኪ ድኽነት ልዕሊ 2 ቢልዮን ካብ ተቐማጦ ህዝቢ ዓለምና ኣብ ዝሓሰረ ዓይነት መግቢ ስለ ዝጓየዩ፣ ልዑል መጠን ስብሒ፣ ጨው፣ ሽኮር፣ ካሎሪ መዓልታዊ ብምጥቃም ንሕማም ምኽሳዕ ተቓሊዖም ይርከቡ። ከምኡ ስለ ዝኾነ፣ ከም ተኽሊ ተምሪ፣ ኣትክልትን ፍረታትን ምምራጽ ኣብ ጥዕናዊ ረብሓ መዳርግቲ የብሉን። ብፍላይ ተምሪ ምርጫኻ ምስ ዝኸውን ዝምስገን ውጽኢቱ ዘጠራጥር ኣይኮነን። ተምሪ ከይተበላሸወ ንነዊሕ ክጸንሕ ምኽኣሉ እቲ ካልእ ብልጭኡ እዩ። ካልኣይ፣ ተምሪ ዘይተተንከፈ፣ ዘይተጣዕመ፣ ድጉል ተኽእሎ ዓቕሚ ዝውንን ተኽሊ እዩ። ኣንታፕድ ፖቴንሻል ዝብልዎ ማለት እዩ። ከም ዝፍለጥ ዓለምና ኣብ ዝተወሰነ ኣእካልን ፍርያታን ኣተኲራ እያ ዘላ። ኣብ ታሪኽ ደቂ ሰብ ኣስታት 6,000 ዓይነታት ዘራእቲ ንመግቢ የገልግል ኣሎ። ካብዞም 6,000 ፍርያት፣ ካብቶም ሸሞንተ ዓይነታት ዘራእቲ 50% ዓለምና እተህልኾ ካሎሪ ይርከበሎም። ኣብዚ መጠን ዕቤት ህዝባ በብግዜኡ እናተወንጨፈ ዝጓዓዘላ ዘሎ ዓለምና፣ ምስ ምቅይያር ክሊማ እቶታውነታ ኣተኣማማኒ ይኸውን የለን። እዚ ይኹን እምበር፣ ንደርቂ ተጻዋርነት ዘጥርዩ ፍርያት ከም ዘለዉ ምዝካር ይግባእ። ተምሪ ካብዞም ብተጻዋርነቶም ዝፍለጡ ተኽልታት ኮይኑ፣ ብደረጃ ዓለምና ዘድሊ ተፈላጥነት ከይረኸበ ምጽንሑ ዘገርም እዩ። ሳልሳይ፣ ዕምሪ ተምሪ። ተምሪ ኣብ ማእከላይ ምብራቕን ሰሜን ኣፍሪቃን ናይ ልዕሊ 5,000 ዓመት ተፈላጥነት ዘለዎ ተኽሊ እዩ። ኣብ ትሕዝቶ ተምሪ ኩሉ ዓይነት መኣዛታት ስለ ዝርከብ፣ ኣብ ምድረ በዳን ሓውሲ ምድረ በዳን ንዝነብሩ ህዝብታት ቀንዲ መግቦም ኮይኑ የገልግሎም ኣሎ። ዓለማዊ ውድብ መግብን ሕርሻን ከም ተምሪ ንዝኣመሰለ ናይ ነዊሕ ዓመታት ዕምሪ ንዘለዎም ተኽሊ ዓቂቦም ብፍርያቶም ከም ዝግልገልሉ ንዝገብሩ ዘለዉ ሃገራት ኣፍልጦን ብልጫን ንምሃብ ይስራሓሉ ኣሎ። ኣብ ግብጺ ኣብ ሲዋ ኦኣሲስ ንዝርከቡ ሓረስቶት ንተኽሊ ተምሪ ንሓያሎ ዓመታት ፍርያቱ እንዳለገሰ ከም ዝቕጽል ምግባሮም ብዝለዓለ ዝጥመት ከባቢ ምዃኑ ብምጥቃስ፣ ንተምሪ ምስ ካልኦት ዓይነታት ፍረታት፣ ኣሕምልቲ፣ ቀለብ ጥሪት ማለት ድርቋ እናመዓራረኻ ምትካልን እቶም ካልኦት ዓይነታት ፍርያት ኣብ ትሕቲ ምቹእ ጽላል ተኽሊ ተምሪ ፍርያምነቶም ከም ዝልግሱ ምግባርን ኣብ ኣጠቓቕማ ማይ ውሕስነት ምፍጣር ብዝለዓለ ዘርኢ ካብ ተመክሮ ዝተረኽበ ህያብ እዩ። ራብዓይ፣ ተጸዋርነት ተኽሊ ተምሪ። ኣብ 2023 ግብጺ፣ ስዑድያ፣ ኢራን፣ ኣልጀርያ ብደረጃ ዓለም እተን ቀዳሞት ኣርባዕተ ልዑል መጠን ተምሪ ዘፍርያ ሃገራት ተባሂለን ዝተሰርዓ እየን። ኩለን ዘን ሃገራት ኣብ ቃልሲ ኣንጻር ክሊማን ተፈጥሮን ዝርከባ ሃገራት እየን። እቲ ጽቡቕ ነገር፣ ተምሪ ኣብ ምድረ በዳ፣ ኣብ ኣጻምእ ዝበቁል ኮይኑ፣ ኣብ ጨዋም ማይ እውን ዘለዎ ተጻዋርነት ብቐዳምነት ይስራዕ። እዚ ተፈጥሮ ዝዓደለቶ ፍሉይ ብልጫ ድማ እዩ። ተምሪ ኣብ ምድረ በዳን ንቑጽን ጨዋምን ቦታታት ፍርያቱ ንኽልግስ ዘኽኣሎም። ሓሙሻይ፣ ተምሪ ኣብ መነባብሮ። ተምሪ ምፍራዩ ብዘይካቲ ካብ ተምሪ ዝርከብ ትሕዝቶን ምርግጋጽ ውሕስነት መግብን፣ ኣብ ዕለታዊ መነባብሮ ህዝቢ እውን ፍሉይ ኣገዳስነት እዩ ዘለዎ። ካብ ተኽሊ ተምሪ ዋላ ሓደ ዝድርበ የለን። ተኽሊ ተምሪ ብባልዓት ከይጥቃዕ ኣድላዪ ምክንኻን እናተገብረ ኣብ ዕለታዊ መነባብሮ ህዝቢ ከይተረፈ ከም ዘገልግል ይሕበር ኣሎ። ተምሪ ንመግቢ፣ ተምሪ ንምርግጋጽ ውሑስ ኣከባቢ፣ ተምሪ ንማሕበራዊ ኣገልግሎት። ዝኸበርኩም ሰማዕትና፣ ገረብ ተምሪ ብዝውንኖ ቅርጺ ጽላል እዩ ዝመስል። እዚ ኣዝዩ ዝነውሐ ቁመት ዝውንን ገረብ ንኻልኦት ጽላል ስለ ዝኸውን ድማ እዩ ነዚ መግለጺ ጽላል ገረብ ረኺቡ። ኣብ መንጎ ስየ፣ ዝንግባባ፣ ዝምባባ፣ ኣጉሳዕና ፍልልይ ኣሎ። ተምሪ ብርግጽ ካብ ዘርኢ ማለት ስድራ ቤት ስየ ምዃኑ ምፍላጡ የገድስ። ተምሪ ካብ ጥንቲ ጀሚሩ ብዝህቦ ፍርያት ይልለ። እዚ ካብ ዘመነ መሶፖታምያ ጀሚሩ ምዃኑ ይጥቀስ። ክሳብ ሕጂ ከባቢ 200 ዓይነት ተኽሊ ተምሪ ከም ዘለዉ ይሕበር። እዞም ዓይነታት ተምሪ ብቁመት፣ ብግዝፊ፣ ብደረጃ ብቕዓት፣ ተጸዋርነት ንድርቅን ጠልን ኣብ ዝኣመሰለ ይፈላለዩ። ኣብ እዋን ጽድያ ኣየት ኣንስተይቲ ዘርኢ ተምሪ ግድነት ምስ ተባዕታይ ክትዋሰብ ማለት ክትራኸብ ኣለዋ። እዚ መስርሕ ጽግያት ድማ እዩ ንዕዉት ፍርያት ዋሕስ ዝኾኖም። ክሳብ ሕጂ ካብ 20 ንላዕሊ ዓይነት ፍርያት ተምሪ ኣብ ዕዳጋታት ይርከብ። ኣብ ማእከላይ ምብራቕ ከም ቀንዲ መግቢ ኮይኑ ድማ የገልግል። ኣብ ኦኣሲስን ምድረ በዳታትን ድማ ብብዝሒ ይርከብ። ገረብ ተምሪ ዕድሚኡ እናወሰኸ ኣብ ዝጓዓዘሉ ዝበዝሐ ምህርቲ ይህብ። ኣብ ገማግም ሩባታት ጢግሪስን ኤፍራጥስን 2,000 ዓመት ቅድሚ ልደተ ክርስቶስ ይፈሪ ብምንባሩ ድማ ጥንታዊ ፍርያት ይበሃል። ኣብ እዋን ጾመ ሮመዳን ጸወምቲ ሰለስተ ፍረ ተምሪ ብምውሳድ ጾሞም ይስዕሩ፣ ዝለዓለ ረብሓ ስለ ዘለዎም። ክልተ ሲሶ ካብ ፍርያት ተምሪ ዓለምና ኣብ ማእከላይ ምብራቕ እዩ ዝፈሪ። ካብተን ብብዝሒ ተምሪ ዘፍርያ ሃገራት ግብጺ፣ ኢራቕ፣ ኢራን፣ ስዑዲ ዓረብያ ብቐዳምነት ይስርዓ። ኣብ ሕቡራት መንግስታት ኣሜሪካ ብ1900 ማለት ቅድሚ 124 ዓመታት ካብ ኣልጀርያ ብምምጻእ ኣብ ካሊፎርኒያ ዝተተኽለ ተምሪ ብደረጃ ዓለም ናብ መበል 19 ተርታ ከም እትስራዕ ኣኽኢልዋ ኣሎ። ብመሰረት ኣብ 2020 ዝተዘርግሐ ሓበሬታ፣ ቀዳማይ ግብጺ፣ ካልኣይ ስዑድያ፣ ሳልሳይ ኢራን፣ ራብዓይ ዩናይትድ ኢማራትስ ዓረብ፣ ሓምሻይ ኣልጀርያ፣ ሻድሻይ ኢራቕ፣ ሻውዓይ ፓኪስታን፣ ሻሙናይ ኦማን፣ ታሽዓይ ቱኒዝያ፣ 10ይ ሊብያ ብብዝሒ ዓመታዊ ፍርያት ተምሪ ዝተመደባ ሃገራት እየን። ዝኸበርኩም ሰማዕትና፣ ገረብ ተምሪ ክሳብ 30.4 ሜትሮ ንውሓት ክበጽሕ ይኽእል። ንውሓት ጨንፈር ገረብ ተምሪ ካብ 3.6 ክሳብ 5.4 ሜትሮ ይበጽሕ። ንዓመት ካብ 12 ክሳብ 20 ጨናፍር ከብቁል ድማ ይኽእል። እዞም ጨናፍር ካብ ቀጠልያ ናብ ቡናዊ ተቐይሮም ክሳብ ካብታ ገረብ ዝወድቁ ነዊሕ ይጸንሑ። ኣብ ተኽሊ ገረብ ኣንስታይን ተባዕታይን ብንጹር ስለ ዝፍለጡ፣ ዝያዳ ፍርያት ንምርካብ ምውሳብ ክልቲኡ ጾታ ግድነት እዩ። ኣብ ምድረ በዳ ብንፋስ እዩ ዝግበር። ኣብ ምቁጽጻር ሰባት ኣብ ዝርከቡ ተምርታት ድማ በቶም ነቲ ተኽሊ ዝከናኸኑ ይፍጸም። ኣብ እዋን ፍርያት ሓንቲ ዘለላ ተምሪ ካብ 4.5 ክሳብ 18 ኪሎ ግራም ተፍሪ። እተን ኣዝየን ዝጸበቓ ጨናፍር ካብ 8 ክሳብ 12 ዘለላታት ናይ 272 ኪሎ ግራም ከፍርያ ተኽእሎ ኣሎ። ኣብ ምድረ በዳ ምዝርጋሕ ፍርያት ተኽሊ እቲ ዝለዓለ ኣበርክቶ ብኣዕዋፍ እዩ ዝፍጸም። ተምሪ ካብ 16 ዲግሪ ሴንቲግሬድ ንላዕሊ ሙቐት ይፈቱ። ኣብ ማእከላይ ምብራቕ ንፍርያት ተምሪ ብዝተፈላለየ ዓይነት መስሪሖም ከም ምግብን መስተን ብዝለዓለ ዝጥቀምሉ ኮይኖም፣ ነቲ ንሰብ ዘየገልግል ድማ ንመግቢ እንስሳ የዳልውዎ። ንኣብነት፣ ነቲ ኣመና ዝነቐጸ ፍርያት ይኹን ፍረ ተምሪ ንቀለብ ኣግማል ይጥቀምሉ። ኣብዚ እዋን ምስ ተምሪ ዝተኣሳሰረ ፍርያት ዝህባ ፋብሪካታት ከም ዝርከባ ተመራመርቲ ይሕብሩ። ክሳብ ናብ ሓርጭ ናይ ምቕያሩ መስርሕ ዝፍጽማ ፋብሪካታት ድማ ኣለዋ። ኣብ ማእከላይ ምብራቕ ካብ ዝርከቡ ብበዳውያን ዝፍለጡ ሰበኽ ሳግማዊ ህይወት ዘሕልፉ ነበርቲ፣ ንተምሪ ብምንቃጽ ወላ ኣብ እዋን ሓጋይ ከይተረፈ ከም ቀንዲ መግቦም ከም ዝጥቀምሉ ይሕበር። ንከም ኣግማል፣ ጠለ በጊዕ ዝኣመሰሉ እንስሳ ዘቤት እውን መግቢ ይግልገልሉ። እዞም ኣቐዲምና ዝጠቐስናዮም ማሕበረሰብ በዳውያን ኣብ ሰበኽ ሳግማዊ ጉዕዞኦም ተምርን ማይን ጥራይ ይወስዱ። ተኽሊ ተምሪ ቀዳማይ ንመግቢ፣ ካልኣይ ንመጽለሊ፣ ሳልሳይ ንሓዊ ማለት መስርሒ መግቢ፣ ራብዓይ ንመህነጺ ኣባይቲ፣ ድንድላት፣ ቢንቶታት፣ ሓጹራትን ርባባትን፣ ሓሙሻይ መስርሒ ኮረሻ ግመል፣ ሻዱሻይ ድማ ንመስርሒ ኢደ ስርሓት ከም መንጸፍን ካልእን የገልግል። ዝኸበርኩም ሰማዕትና፣ እዚ ናይ ሚልዮናት ዓመታት ዕድመ ዝውንን ተኽሊ ስነ ፍልጠታዊ፣ ሃይማኖታዊ፣ ባህላዊ መግለጺታት ኣለዎ። እዚ ወትሩ ልሙዕ፣ ወትሩ ሓምላይ ገረብ ዝውንን ተኽሊ ካብ 23 ክሳብ 30 ሜትሮ ንውሓት ከም ዘለዎ፣ ኣብ ሃሩር፣ ኣጻምእ፣ ንቑጽን ደረቕን ከባቢታት ንምንባር ዘየጸግሞ፣ ን100 ዓመት ብዘይ ገለ መንቅብ ፍርያቱ እናለገሰ ዝቕጽል ተኽሊ ብምዃኑ ድማ እዩ ፍሉይነቱ። ተኽሊ ገረብ ተምሪ ሰራውሩ ኣዝዩ ንታሕቲ ብምውንጫፍን ክሳብ ህለወ ማይ ዘረጋግጽ ንታሕቲ ዝውርወር፣ ካብ መሬት ንላዕሊ ድማ ክሳብ 50 ዲግሪ ሴንቲግሬድ ሙቐት ተጻዊሩ ዓመታዊ ፍርያቱ ይህብ። ተምሪ ዋላ እኳ ሙቐት ብምፍታው ዝፍለጥ ይኹን እምበር፣ ኣብ ኣዝዩ ትሑት ኩነታት ኣየር ዋላ ትሕቲ ዜሮ ንዝተወሰነ እዋናት ክጸንሕ ይኽእል እዩ። ዛሕሊ እንተቐጺሉ ግን ፍርያት ዝሕሰብ ኣይኮነን። ብመሰረት ካብ ተመራመርቲ ዝተረኽበ ሓበሬታ፣ ንሃገራት ማእከላይ ምብራቕ ተምሪ ከም ንመግብን ንመልክዓ ምድርን መሬትን ዘለዎ ኣገዳስነት ብቐሊሉ ዝግለጽ ኣይኮነን። እዚ ኣብ ዞባታት ኦኣሲስ ቀንዲ መሰረት፣ ቀንዲ ምርኩስ እናተባህለ ዝግለጽ ተኽሊ፣ ትሕዝትኡ ወይ ዓይነቱ ከይቀየረ፣ ነቲ ናይ ምድረ በዳ ኩነታት ኣየር እናመሓየሸን እናለወጠን ከም ዝጓዓዝ ይገልጽ። ተምሪ ኣብ መስርሕ ምብቋል ሰራውሩ ነዊሕ፣ ትኽ ዝበለን ንታሕቲ ዝንቆትን ምዃኑ፣ ብማዕሪኡ ንኻልኦት ተኽልታት ንምብቋል ዕድል ዝፈጥር፣ እቲ ድልዱል፣ ፍርጡም፣ ዕጥዊ፣ ትርኑዕ፣ ብርቱዕን ሓያልን ተኽሊ፣ ነቲ ኣብ ምድረ በዳ ንዝርከብ ናይ ካምሲን ተጻብኦ ኣብ ምብዳህ ዝለዓለ ኣበርክቶ ኣለዎ። ተኽሊ ተምሪ ንመግቢ መጽለሊ የገልግል። መስርሕ ምውሳብ ብሰብ፣ ብንፋስ፣ ብኣዕዋፍ ክፍጸም ይኽእል እዩ። ምውሳብ ኣብ ትሕቲ ምቁጽጻር ሓረስቶት ኣብ ዝወድቀሉ እዋን፣ ካብ ሓደ ተባዕታይ ዝርከብ ፍረ ካብ 25 ክሳብ 50 ኣንስትዮ ንምዝርግሑ ይከኣል። ብመሰረት ኣብ ቀረባ ዝተረኽበ ውጽኢት መጽናዕቲ፣ ተኽሊ ተምሪ ካብ 50 ሚልዮን ዓመታት ዕድመ ዘቑጸረ ምዃኑ እዮም ዝገልጹ። ኣብ ሰሜናዊ ዓረብያ ኣብ ምድረ በዳ ኔፉድ ብዝተገብረ ኩዕታ ዝተረኽበ ውጽኢት ከም ዘረጋግጾ፣ ኣብ ማእከላይ መዋእለ እምኒ፣ ማለት ቅድሚ 2 ሚልዮን ዓመታት፣ ኣብቲ ከባቢ ዝነብሩ ዝነበሩ ሰባት ተምሪ ብብዝሒ ይምገቡ ከም ዝነበሩ ይሕበር። ቅድሚ 11,000 ዓመታት ድማ ሰባት መግቦም ካብ ሕርሻ ምርካብ ምስ ፈለሙ፣ እቲ ብመጀመርታ ዝተዘርአ ዓይነት ተኽሊ ተምሪ ምንባሩ እዩ ዝግለጽ። ስለዚ ድማ እዩ ተምሪ ምስ ዘመናዊ ስልጣነ እናተኣሳሰረ ዝግለጽ። ፍረ ተምሪ ምቁርን ብመኣዛ ዝሃብተመን፣ እቲ ዝበሰለ ፍርያት ድማ ዘይምሽምሽ ባህርያት ኣለዎም። እዚ ባህርያት ድማ ንነዊሕ ርሕቀት ካብን ናብን ንምጉዕዓዝ ይሕግዞ እዩ። ከም መግለጺ ክኢላታት ስነ ጥንቲ፣ ተምሪ ዘቤታዊ ፍርያት ንምዃን ዝበቕዓሉ ቅድሚ 6,000 ዓመታት ኣብ ፐርሽያን ገልፍ ካብቲ ኣብ ከባቢ ኦማን ብዝተረኽበ ፍርያት ምዃኑ ይሕብሩ። ጸብጻባት ተመራመርቲ ስነ እጽዋት ማለት ስነ ኣታኽልቲ ከም ዝሕብርዎ፣ ተኽሊ ተምሪ ኣብ ዓረባዊ ፔናዙላ እቲ ብመጀመርያ ምህርቲ ተምሪ ካብ ሕርሻዊ ፍርያት ዝተረኽበሉ ቦታ ምዃኑ ይገልጹ። ካብ ሽዑ ጀሚሩ ተምሪ ኣብ ማእከላይ ምብራቕን ሰሜን ኣፍሪቃን መፈለሚ ሕርሻዊ ንጥፈታት ከም ዝኾነን ኣብ ከም በዓል ሜክሲኮ፣ ካሊፎርኒያ፣ ፓኪስታን፣ ቱርክን ካልኦትን ከስፋሕፍሕ ከም ዝኸኣለን ይገልጹ። ኣብ ምድረ በዳዊ ህይወት ተኽሊ ተምሪ ከም ቀንዲ ምንጪ መግቢ፣ ኣቕሓ፣ ቁስ፣ ማተርያል ንግዳዊ ንጥፈታት ብምንባሩ፣ እተን ነዚ ካብ ሃገረን ናብ ካልኦት ሃገራት ዘዋፍራ ዝነበራ ንቁጠባዊ ዕቤተን ውሕስነት ከም ዝፈጠረለን ይገልጻ። ሎሚ እታ ካብ ዓለምና ብቐዳማይ ደረጃ ክሳብ 2 ሚልዮን ቶናት ተምሪ ናብ ዝተፈላለያ ሃገራት ትልእኽን ትሰድድን ዘላ ግብጺ፣ ብሚልዮናት ዶላራት ካብ ተምሪ ኣታዊ ከም እትገብር ይገልጹ። ካልኦት ሃገራት ማእከላይ ምብራቕ ከም ስዑዲ ዓረብያ፣ ኢራን ዝኣመሰላ እውን ብድሕሪኣ ይስርዓ። ተምሪ ፍሪኡ ይብላዕ፣ ጉንዱ ከም ዚንጎ የገልግል፣ ኣቑጽልቱ ዝተፈላለየ ዘቤታዊ ኣቕሓ ንምስራሕ ከም ጥረ ነገር ኮይኑ የገልግል። ዝኸበርኩም ሰማዕትና፣ ኣብዚ እዋን ጾመ ረመዳን ኩሎም ጸወምቲ ምእመናን ምስልምና መዓልታዊ ጾሞም ሰለስተ ፍረ ተምሪ ብምምጋብ ይፍልምዎም። ብምኽንያት እተረኽበሉ ቦታ ተምሪ ምስ እስልምና ጥቡቕ ምትእስሳር ከም ዘለዎ፣ ኣብ ባህላዊ ሕክምና ከም መቐበሊ ኣጋይሽ፣ ኣብ መርዓ፣ ሃይማኖታዊ በዓላት፣ ሓዘንን ካልኦት ስነ ስርዓታትን ቀንዲ ቀረብ ኮይኑ የገልግል። ኣብ ህንድን ፓኪስታንን ኣብ ዝካየድ ጽምብላት መርዓ ንቑጽ ተምሪ ግድን እዩ ንኹሉ ዕዱም ክወሃብ። ብኻልእ ወገን፣ ኣፍረይቲ ተምሪ ዓመታዊ ዘካይድዎ ብ1921 ዝፈለመ ፈስቲቫል ተምሪ እውን ኣሎ። ኣፍረይቲ ተምሪ ኣብታ ተረኛ ዝበዓለላ ሃገር ፍርያቶም ሒዞም ብምቕራብ ብዝሓሰረ ዋጋ ንመሸጣ ኣብ ልዕሊ ምቕራቦም ከም መስሕብ ቱሪስት እውን ይጥቀምሉ። ክሳብ 200 ዓይነት ዝተፈላለየ ፍርያት ተምሪ ኣብቲ ፈስቲቫላት ይቐርብ እዩ። ሎሚ ሳላ ቴክኖሎጂ ተምሪ ብዝተፈላለየ መልክዓት ተመስሪሑ ይቐርብ ኣሎ። ዝኸበርኩም ሰማዕትና፣ ተምሪ ንኹሉ ናይ ምጽዋር ብቕዓት ዝወነነ ተኽሊ እዩ። ብባልዓት ስለ ዘይጥቃዕ፣ ነዊሕ ርሕቀት ብዘይ ስክፍታ ንምጉዕዓዝ ይከኣል እዩ። ንጽባቐ ተኽሊ ተምሪ ንምግላጽ ካብ ዝተጻሕፈ ዓረባዊ ምስላ፣ ጥቕሚ ተምሪ ከም ብዝሒ መዓልታት ዓመት ዝተዘርግሐ እዩ እናበሉ ንኣገዳስነቱን ጥቕሙን ይገልጹ። ኣብ ተምሪ ጽሕጎ፣ ፕሮቲን፣ ባህርያዊ ሽኮር፣ ዝተፈላለየ ቫይታሚናትን ማዕድናትን ከም ዝርከብን፣ ንከም መንሽሮ፣ ሽኮርያ፣ ሕማም ጸላም ከብድን ካልኦትን ንምቁጽጻር ይሕግዝ እዩ። ኣብ ገለ ባህሊ ሃገራት ማእከላይ ምብራቕ፣ ነብሰ ጾራት መዓልታዊ ተምሪ ከም ዝወስዳ ብምግባር፣ ኣብ ግዜ ሕርሲ ዘድሊ ሓይሊ ንምሽማት ኮነ ንምርካብ ዝሕግዘን መሰረት ከንጽፋ ይኽእላ እየን ይበሃል። ዝኸበርኩም ሰማዕትና፣ ይውሓድ ይብዛሕ ናይቲ ኣብ ዕዳጋታትና ብብዝሒ ተዘርጊሑ ዘሎ ፍርያት ተምሪ ጥቕሚ ብዝግባእ ፈሊጥካ፣ በቲ ዘርብሕ መንገዲ ምውሳዱ ንዘለዎ ጥቕሚ ኢና ኣንቢብና ክነካፍለኩም ዝመረጽናዮ። ሎሚ ተምሪ ኣብ ሃገርና ኤርትራ እውን ካብቶም ዓመታዊ ብሉጽ እትዋት ዝርከበሉ ፍርያት እናኾነ ይመጽእ ኣሎ። ሕርሻ ተኽሊ ፍርያት ተምሪ ኣብ ዞባታት ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕርን ጋሽ ባርካን ተበጋጊሱ ዝተረኽበ ፍርያት ናብቲ ዝተበገስናሉ ናይ ካልኣይ ክፋል ዝወስደና መንጠሪ እዩ ክኾነና። ዝኸበርኩም ሰማዕትና፣ ኣብ ካልኣይ ክፋል ጥቕምታት ተምሪ ብመንጽር ጥዕና ፈቲሽና ናባኻትኩም እነብሎ ትሕዝቶና እዩ። ክሳብ ሽዑ ሰሰናዩ ብምምናይ እንፍለየኩም ኣዳላዊ መደብ ግርማይ በርሀ ዓሲምባ ምስ ኣርታዒትን ኣቕራቢትን ኣርያም ጎይትኦም ብምዃን ኢና። ደጊምና ስለ ምክትታልኩም ነመስግን። ሰሰናዩ። ኣካል መኣዛ ናይ ጭዋዳታት ሓይ።